order to get stability back to the Horn of Africa, really President Isaias will need to go. And that is the one precondition that is necessary to allow the region to rebuild and to flourish to that reality. سلام تغطاتلتنا الشانل كما يكنيكم كما تكونوا سنة كتكونوا نايوترو من يوتيو كم وترو زقبرو لهم دما نخلنا تحجزنا حبريتا كخاننا تمرت كخاننا زخل زبلكو استفل عليه وارستات حيزة غريبة له نايلو مارستات بزح confidential وكا مستيرا وحبريتا بفلاي بوغان إثيوبيا استفل عليه حبريتا يزوت زولو ز حبريتا زدما بغتا نتزوبا عبس الوا كله زخلت رايك خون كله كينوز خد دما نتوش تاو قدايتنا إثيوبيا ون ناب حدقا كودق زخيل زي دما كم قدوبنا يتهاجر كنفلطة زلنا خويني سمعني سلازا بتهاجر إثيوبيا انتاي كايدالو international خنتاي جبرالو كابكالو international observers and experts بهالزلو بزعبات زوبا دما كنسمع كنفتنينا سلازي بتعمي أقداسي حبريتا كفتني أبتقراي زقاتم زلو كنتاتون كرينا وقنا يرترا دما انتا عنا تحساسباك كلوانا له كنري خلنا ببوليتيكا بعينو قطبا أب قرباب تهاجرات زقاتم زلو كنتات إذا كيدي زخا نحنا يرتراويان بخمي كنتم متهلنا كاب زخا نمانجس يرترا خنتاي محت انتا كبي خل كاب استبقيسنا كلنا وانت عينت محت انتا خنقبر نخل أنو زقادس حبريتاون كلوني سلازي لايك قبرو سبورت قبرو عقل غيركم سمعوا مجمر ياكم وترو بزح بروباغندا ناي قربيتنا هاجر زلو أبز قدايزي أجندا ناي بحري بفلا يفتك بحر زنبري نابي قصي خيط كم زلو كابزا فيديو خنجمرينا باقرنا عندنا يلوم أنا يفتك بحري كوننت عندك هالي بوليتيكاوت أجميو قلنا يفتك بحر جن حدش أجندا من البات معرب فكرة كبز خل زخوني لون تسفى قبرنا زي سمعوا كفرني الملكته بنا الكلام اللي هنا هنا هي انت نوها مقوم يعني عشوة زي درسون يقوم ملكتهم زي كانوا عشوة ميبلاو كذي تشالش ملكات تملكتات هي جيبوتي ودب يعني جيبوتي انت جلف هي جلف على جوال ليش يعني نوها ما صفاتنا يبحر برا ركوم على كذا عند جولة ما جيت بيجاني بوي ما كده بيجاني عنده بقى نقرأت لي سيجي نقرأ عن الصوت أني أكبر على بعض. انتايوم زبلو زلو كاب جبتي وكمت تبحري سلازي كاب جبتخا بتمن قدك أريدنا زخونا نجرجرنا نابانا خنمتوينا سلازي تا ديجا خنسرح وي كانال كنسرح زبلو هازنا برو تيمانا يبقى أفتق بحر نايتي حد إنجنير حساب زغربو ناتو حساب وسيدوم أبزي وانزي ناب جبتي قص وسيدوم مالو ناب جبتي قص كامريت نا جبتي وسيدنا إنا خنقبرو زبل حسابي متعلو زياد ما I think تا دما متع تغير على قرب تلي زخا مستناي أبزي وانزي زخي زلو أبي أحمد كمتي ناي أمريكا كونغرس هيرينج بنتصر قانقا زبلوه لو لاونات ناي هجرب أزو نعو سمعوك بلاي كلني جن أبو دما ولا تي على إيرتراز بالنات براد شيرمان زبهال وننتخوني لولاونات ناي حاجرات بزخوني يخون منجدي بزخوني يخون منجدي أين فكدني إن أنا خد الفرع في دقة بحر نختركب سلازي زي أنا صرت تكون اللوا بعين حقديو بإنترناشنال منجدي بخال منجدك في التنغيليو مزبلو تي مايك هامر نو نايدي بمنجد بيزنس ويكاد كوميرشال منجدمبر وتهدراوي حسابكم زي بلو سلازي أمريكا ما بتدقاقامي كم زقالو صوتابتي هيري عقم خمزي بلان وتهدراوي إثيوبيا عقم خمزي بلا أمريكا دما وتهدراوي سقمتن خوسط ويزخون يخون وقاب كرنا أفريقيا عقم خمزي لنعوك هون زغيل سلازي نصر زخون كالي كاو جميرو مجتي أفدق بحر بوغن جبتي نب صومال قلمالي زبل تيماتات مور تحيلي جمر له زي أبتي حرفوان زعبا يرترا هزبية بلاندو تي بروباغندا بتويتر يغطل له إيكونوميناتا ميتي زهاقر يلان قلمالي زبلو الليو انتايو جنزي اللي كيدناك نوسدنا زبل قوانقواقن ناقودلن ناتفاني متعلو سلازي زي عطنه اللاون هذا international expert بزعبوك زارب كله economist كنسمينا زي بتحد وجن كريوا خلو معات عجوجو يمزبلو زلو كالك كفال من البعض جزين ترخيبك كمل لساي كابزيا كي وتصخلو وجن انتاي قاتي ما مالو تاجندا خمسة تريوات أنا حكومية كابزيا تي ناي ويسترن معربوا عالم اكسبرت سوم ريسيرشرز ناتوم بوليتيشنز ناتوم بوليسي ادفايزرز ناتوم بوليسي ناتوم ابيرترا نصوريو منغستا بيرترا زلو ك
كله منجستونا يبلون بنصور إسياس كله اللو يزبل إسياس بريزنت إسياس كابسلتان كله اللو زبل بوليسيز اللوهم الزد رايدي كونه بأفهم زبلوت رايدي كونه even أبتنا national interest بوليسناتهم أبنا أمريكا تزبلالو بزا عبا إرترا خنا حسب نحرقينا دحرموتنا إسياس تراي كون زخيل يمزلو إرترا بريزنت إسياس كساب زلو زخونه لو تسلازي اللي كساب زلو بقدام بقلاني ناخنا الداخمات بوليسناتهم كم زيك نقراكم لذي كساب بريزنت إسياس أبي إرترا زلو نيرترا ፍጹም ዝኾነ ነገር ከም ዘይትገብር ንግበራ እዩ ዝብል ፖሊስናቶም ምስ ሞተ ድሕሪኡ ግን ከመይ ጌርና መተካታ ንዓና ዝኸውን ንረብሓና ዘገልግል መራሒ ነማዕብል እዚ ድማ ትሪዮ ካብ ዝተፈላለየ መንገዲ በሎቕ ናበለ ንዝኾነ ይኹን ሓፍ ክብል ዝፈተነ ፖለቲከኛ ዲገለ ተቃዋማይ ኣምፂኦም ከምዚ ዓብይ ፖለቲከኛ ክገብርዎ ይፍትኑ እዮም ግን ስቲል ወላ ነቲ ኣሜሪካ ትደልዮ ዘላ እቲ ናይ ኤርትራ ደንቢ ተቃውሞ ብፍጹም ዕድል ክብ ኣይከኣለን ፈሊጡ ወይ ለቢሙ ዘይኮነ ብሓፈሻ ኦርጋናይዝድ ክኸውን ስለዘይከኣለ እምበር ገለ ጥርናፍ እንተዝህልዎ ወይ ከዓ ሓያል ዝኾነ ውዳቤ ገይሩ ኣብ ሓደ መስመር ደው እንተዝብል ነይሩ ኣሜሪካ ቀደም ኢዳይትያ ገለ ነገር ክትገብር ምኽኣለ ዝብል እምነት ኣለና ግን ገና ኦርጋናይዝድ ክኸውን ስለዘይከኣለ ዝኾነ ነገር መንገዲ ተቃውሞ ክገብሩ ኣይፍትኑን እዮም ምክንያቱ ውፅኢት የብሉን ኢሎም ስለዝኣመኑ እምበር እታ ፖሊስ እዚኣ ሆላንዳዊት ፕሮፌሰር ሚርያም ትበሃል بنصور نتيب دحر مقارجات زاربو بنصور ابتزو باتي ربحانا يتمعربا عالم نا يوروبا وننتخونا ديا تابي يوروبا حبرت ابتي اخيبات مرز نبرتونيا سلازي ناي بريزنت سياس ابتزو با كل يبلون كل اللو زبل نوح بوليسناتهم نزي مثل اجي نشتي نسمعيهم عندنا ابتكالي اكسبرتس كنسقرينا اني اكبرالو بالمويا ባለሙያዎች የሚናገሩት ነገር አከብራለሁ እኔም ሞዬን ሰው እንዲያከብርልኝ ፈልጋለሁ ሞዬን እንዲያከብርልኝ ደግሞ ሞዬን በአግባቡ መስራት ፈልጋለሁና እንደው መዘለል የለበትም ብዬ ኢንጂነር ታደሰ ኃይለ ሥላሴን ታውቃቸዋለህ ብዬ አስባለሁ የበርታ ኮንስትራክሽን መስራችና ባለ ኢትዮጵያ መንግስት ንሳቶም ብዛዕባ ጅቡቲ ኣብ ደገ ባሕሪ ቀዲዶ ባሕሪ ቀዲዶም ንኽእቱን ዓዶም ከተፍቀደልና ይብሉ ጅቡቲ ከንታይ ትገብር ስምዑ ሕጂ ጅቡቲ ትገብረ ዘላ ዜና ናይ ለንቀና ይኮነን ቀኒ እዩ ግን ሕጂ በመንገድ ቪዲዮ ስለተሰርሐ እምበር ቀኒ ኣብ ትዊተር ወፂ ነይሩ ከግባዕብዑ ቀኒዮም እዮም ኢትዮጵያውያን ምክንያቱ ጅቡቲ ስጉምቲ ድሮ ወሲዳትሎም ኣላ የኢትዮጵያ መንግስት ለጅቡቲ ወደብን በተመለከተ ደብዳቤ ጻፈም ደብዳቤው የተጻፈው ጅቡቲ ወደቧ ላይ የደረሱ የኢትዮጵያ እቃዎችን ማገዷን ተከትሎ ነው ከቀናት በፊት ጅቡቲ ወደቧን የሚጠቀሙ ኢትዮጵያውያን አስመጪዎች ላይ ገደብ በጣሏን መዘገባችን ይታወሳል የጠቅላይ ሚኒስትሩና የመገናኛ ብዙሃኖቻቸውን ወቅታዊ አጀንዳ ተከትሎ እንደሆነ በውል ባይታወቅም ጅቡቲ $20,000 በታች ኢንቮይስ ያላቸው እቃዎችን የሚያስገቡ አስመጪዎች በወደብ እምባር እንታይ ጌራላ ጅቡቲ እንተስ በቲ ዘግርዕዎ ዘለውን ቢልዮናት ንኸፍል ኣለና ኢሎም ብዙሕ ግዜ ከምዚ ሓልኪ ናይ ፕሮፓጋንዳ ገይሮሞ ዘለውን እትወደባ እቲ ሚኒስተር ናይቲ ሎጂስቲክስ ናይቲ ሃገር ቅድሚ ሕጂ ኣብ ትዊተር ነዊሕ ደብዳቤ ፅሒፍ ነይሩ እዚ ጅቡቲ ሌላ ዓቕምና ትምዝምዘና ኣላ ትሰርቀና ኣላ ሚልዮናትን ቢልዮናትን ንኸፍል ኣለና ትብሉ ዘለኹም ዘረባ ካብ ክውንነት ዝረሓቐ ክትጠንቀቑ ኣለኩም እቲ ኩሉ ምዕባለ ጌርናዮ ቁጠባና ማዕቢሉ ትብልዎ ጅቡቲ ኣበርክቶ ስለዝገበረት ኢድ ኣለዋ ኣብኡ ብዙሕ ኣበርክቶ ገይራ ካብኡ ወፃኢ ግን እቲ ገንዘብ ዝምንዛዓኩም ዘሎ ናትኩም ናይ ሎጂስቲክስ ትካላት ናይ ኢትዮጵያ እምበር መንግስቲ ጅቡቲ ይኮነን መንግስቲ ጅቡቲ ኣክቹሊ ካብ ንህዝብና ንቐርፆ ዘለና ኣብ ኣፍደገ ባሕርና ትሕቱ ኢና ንዓኹም ንቐርፀልኩም ዘለና ስለዚ ከምዚ ዓይነት ዘረባ ብጣዕሚ ዝምድና ናይ ክልቲአን ሃገራት ዝፀልዩ ኢሉ ተሪር ቋንቋ ተዛሪቡ ነይሩ ከም ውፅኢት ናቱ ድማ ሕጂ እንታይ ገይሮም ኣለዉ ጅቡቲ ኣብታ ኣፍደገ ባሕሪ ኣይ ቲንክ ገደብ ናይ ገንዘብ ገይሮምሎም ኣለዉ ልዕሊ 10,000 ድዩ ወይ ካብ $15,000 ፅኒሕልና ሰማይና ትሕትዩ ዝኾነ ኣቑሑት ክኣቱ ከምዘይክእል ንኢትዮጵያ ስለዚ ብዙሕ ነገር ከምፁ ከም ዘለዎም እልፊ ንእሽተይ ሒዝካ በቲ ወደብ ክትጥቀም ከምዘይብልካ እዚ ድማ ነቶም ንኣሽቱ ቢዝነስስ ብጣዕሚ ሃስያ ዘለዎ ብዙሕ ኣብቲ ዘለዎም ፀገም መሊሱ ተፅዕኖ ዝፈጥር ምዃኑ ስለዚ ደብዳቤ ፅሒፎም ኣለዉ ነዚ መፍትሒ ንምርካብ ማለት እዩ ንስማዕ የንሽተይ ያስተናገዱም ብላ ነበር አሁን ደግሞ የኢትዮጵያ መንግስት በጉዳዩ ላይ ደብዳቤ ጽፌያለሁ ብሏል በጅቡቲ ጉምሩክ የወደብ ጭነት መዘግየት ችግር የተፈጠረ ሲሆን ችግሩን ለመፍታት ጥረት እያደረኩ ነው ይላል መንግስት የጅቡቲ ጉምሩክ $20 በታች ክፍያ ደረሰኝ ያዙ ጭነቶች እቲ ሕጊ ትሕቲ $20,000 ዝኾነ ንብረት ክሓልፍ ከምዘይክእል ስለዚ ናይ 20,000 ንብረት ከተምፅእ ክትክእል ኣለካ ነቲ ወደብ ሰርቪስ ንኽትረከብ ስለዚ እዚ ኩሉ ዝዕንድርዎ ዝነበሩ ዝገደደ ፀገም ንሳቶም ካናል ክኽዕቱ ይሓስብለዎም ዋናታት ወደብ ድማ ሕግታቶም የፅንዑሎም ኣለዉ ኣይ ቲንክ እዚ ናብ ደብዳቤ ነዚ ዝምልከት እዮም ፅሒፎም ዘለዉ ንእሽተይ ንስማዕዮ
ክመለስ ናብቲ ኢንተርናሽናል አፌርስ ወደ ኢትዮጵያ እንዳያልፉ የሚል መመሪያ እቃዎች እንዳይንቀሳቀሱ አድርጎብናል ምን ያለው የኢትዮጵያ የጉምሩክ ኮሚሽን እንዳስታወቀው ከሆነ በሁለቱ ሀገራት መካከል የተፈጠረውን ችግር ለመፍታት ለጅቡቲ ጉምሩክ ደብዳቤ ተጽፏል። ችግሩ ከ3 ሳምንት በላይ ያስቆጠረ መሆኑን ተከትሎ ጭነቶች በወደብ ላይ በሚቆዩበት ወቅትም ከሚፈለገው ገንዘብ መጠን ጋር ተያይዞ ጉዳቱ የከፋ መሆኑን የተነገረው ከአንድ ወር كم زرانايو تي عبد حلفي تراخيبهم كم زنبرو عبد سعودي عربيا برايم مينستر ابي مس بريزيدنت جيبوتي عمر قلي تراخيبهم كم زنبرو ذكر كوينو از حجه وجي زلغن نايلوم زي نايكونا نزي بوحدو سومن غيرلو اب تويتر ريينيري سلازي تحبريتا نزي مسل نزي ما نتقطبنا اثيوبيا مليسو صقطخ فطر زخل مخانو مخنياتو اتونكو 95% اتاويتاتنا اثيوبيا اتاون وصاينا اثيوبيا بودب جيبوتي زخي سلازي ازي وسيخ زلو ناي واغا نتي قطبنا يتهاجر بزح صقطخ فطرلو بزحات نغرات ناشنا غادو منالباتنا 10 شح تو زي كل زنبرو كابت بزنس كله كم زغلو ወይ ድማ ምስካልኦት ንኽፀጋግዑ ናብ ካልእ ክብደት ናይ ስራሕ ክወስዶ ከም ዝኽእል ንጅቡቲ ብርግፅ ውፅኢታዊ ስራሕ ክኸውን ከም ዝኽእል ምክንያቱ ነናእሹ ነገራት ክመፅእ ከሎ ነቲ ስራሕ ከካብደልካ ይኽእል እዩ እክብ ኢሉ ናይ 20 ሺሕ ወይ ልዕሊኡ ክመፅእ ከሎ ግን ነቲ ስራሕ ናይ ወደብ ከሳልጠሎም ስለ ዝኽእል ንዓታቶም ንረብሖም ፅቡቅ ኮይኑ ይስማዓኒ እዚ ንኢትዮጵያውያን ግን ብዙሕ ፀቕጢ ክፈጥር ዝኽእል እዩ ስለዚ ሓንቲ ዘይብልካ ብኣፍካ ፈራዕ ምባል እንታይ ከስዕብ ከም ዝኽእል ሰብ ዋናታት ኣፍ ደገ ባሕሪ سقمت كوز خم زغلون حق كغير خم زغلون من البات كم متنقعتا ون كتبلات خيلي خازا جوبت جيراتو زلا كنتات مالتيو ناي مودا تنشن اسمعيا በፊት የኢትዮጵያ ቴሌቪዥን ኢትዮጵያ ለጅቡቲ በየዓመቱ ቢሊዮን ዶላሮችን እየገበረ ነው በሚል ያሰራጨውን ዘገባ ዋቢ አድርገው የሀገሪቱ የፋይናንስ ሚኒስትር ኤልያስ ዳዋላ የሁለቱ ሀገራት በጋራ ተጠቃሚነት መርህ ያቆዩትን ግንኙነት የሚጎዳ ትርክት ነው የኢትዮጵያ አስመጪዎች የሚከፍሉት የወደብ ዋጋ ከጅቡቲ አስመጪዎች ቢያንስ እንጂ የሚበልጥ አይደለም ሲሉ ተናግረው ነበር። So next up the Lawrence Freeman ዝተባህለ ፖለቲካል ኢኮኖሚክ አናሊስት ብዛዕባ እዚ ጉዳይ እዚ ተወሳኺ ሓድሽ ኢንተርቪው ገይሩ ነይሩ ብዛዕባ ናይ ጂኦፖለቲካዊ ረብሓ ናይ ኣሜሪካ ኣብቲ ዞባ ድማ ኣገዳሲ ዘረባ ተዛሪብሎ ቅድሚ ናብቲ ውሽጣዊ ሓበሬታታት ምእታውና ንኺድ ኣብዚ in Addis Ababa and I was at a conference in May in Ethiopia in the capital city sponsored by the Ministry of Women and Social Affairs where we discussed how to expand the safety net for poor people and also because Ethiopia now has about 120 million people and that will be growing over the next generation or two to 150 million people. And if these people are not productively employed, if the youth don't have jobs, dignified jobs, productive jobs, getting paid for work, raising families, then Ethiopia it could be in trouble because a restless, unemployed ሓደ ካብቲ ንኢትዮጵያ ዓብ ስግኣት ዝኾነ ነገር እንተሎ ከም ንሱ ዝገልጾ ከምቲ ኣቦ እውን ብዙሕ ግዜ መፈክር ዝጥቀመሉ 120 ሚልዮን 125 ሚልዮን ህዝቢ ኣለና ይብላ ኣሎ እዚኣ ዘረባ ዝብላ ዘላ ግን ንባዕሉ ዝዓበየት ፍርህዳቱ ሳያ ምክንያቱ ብዙሕ መንእሰይ ስራሕ ዘይረኸበ ተቁጠባ እናደኸመ ስለ ዝኸዩ ዘሎ ሽቕለት ኣልቦና ዘለዎ ሚልዮናት መንእሰያት ኣለዎ ሚልዮናት መንእሰያት ስራሕ ዘይብሎም ተለካ ድማ ንእሽተይ ንዓብ እንተተላዒሉ ጠፊእካ ማለት እዩ ስለዚህ ድሮ ሰላማዊ ሰልፍ ኣብ ፅርግያታት ኣብ ናይ ኩዕሶ ቦታታት ኣብ ናይ ኩዕሶ እግሪ ስቴድዩማት ኣብ ካልእ ኢቨንትስ እዚ ናይ ፋኖ ነገር ና ሓየለይ መጻሎ ፅንሒልና ክንሪአና ኣብ ዕፅዋ ኸይባ ብዛዕባ ኣቢ ብዙሕ ስክፍታ ከም ዘለዎ ከም ተዛረበ ግን ንስማዓዮ እዚ ኩነታት እዚ ብፍላይ ብናይ ኣሜሪካ ዓይኒ ክጥምቶ ከሎ ክንሰሚዕና poor population is a population that can be manipulated to do harm and be mobilized against its own country. So what is needed, which the United States has not done so far, is we need a long-term, low-interest loans to build the necessary infrastructure. Ethiopia needs an increase in its manufacturing capability. It needs an increase in its infrastructure capability. The GERD will provide. እንታይ ዝብል ዘሎ ሕጂ ሓደ ካብቲ ኢትዮጵያ ዘይገበረቶ ኣብዛ ሃገር እዚኣ ጉድለት ናይ ኢትዮጵያ ናይ ኣሜሪካ ሶሪ ንኢትዮጵያ ዘይገበረትላ ወይ ዘይፈተነቶ ነገር እንተሎ ዝኾነ ይኹን ኢንቨስትመንት ስለ ዘይገበረትላ ነዛ ሃገር እዚኣ ወይ ከዓ ኣብ ትሕቲ ቅርፂ ናይ ኢትዮጵያ ማለት ኣሜሪካን ኢትዮጵያን ናይ ነዊሕ ሽርክነት ማሕበር ሓበራዊ ስራሕ ነይርዎን ክንብል ንኽእል ከምኡ ኮይኑ ተሪፉ ግን ዝኾነ ይኹን ኢንቨስትመንት ኣብ ትሕቲ ቅርፂ ናይ ኢትዮጵያ ዘይምግባር ኣሜሪካ እዚ ድማ ነቲ ሃገር ነቲ ኩሉ ህዝባ ዝኾነ ዕድላት ክትፈጥር ስለዘይ ትኽእል ዘላ ኢትዮጵያ ኣብ ሓደጋ ኣላ ኢትዮጵያ ድማ ስለዚ ይረኽቡቶም መራሕትናቶም ናብ ካልኦት ገጾም ከም ዝኸዱ ኣሜሪካ ግን ነዚ ነገር እዚ ከም ዘይተቐበሎት ኢትዮጵያ ትኸዶ ዘላ ከብርህ ሕጂ a significant boost in electricity, but Ethiopia has to develop the capability of employing that electricity. So the United States, I think, wants to try to keep its hand
in Ethiopian politics. I think that the geopolitical elite do not want the Horn of Africa, don't want to lose control of the Horn of Africa. I think that's why we're seeing a lot of efforts to. So Ethiopia abza halafe even ab giዜ መለስ ዜናዊ prime minister መለስ ዜናዊ እውን እንትኾነ እቲ ናይ ኣሜሪካ ኩነታት ትርኢት ክብዎም ሓገዝ ክብዎም ይደልዮም ከኣሜሪካ ብዙሕ ግዜ ርኢት ናይ ክልዮም ዘልዩ እንተ ናይ ትሕተ ቅርፂ እንተ ናይ ኢንቨስትመንት ግን ዝያዳ ናብ ቻይና ዘድሃበዮም ዝኸዱ ነይሮም ካብ ቻይና እዮም ብዙሕ ዝልቅሑ ነይሮም ስለዚ ኣብዚ እዋን እዚ እውን እንትኾነ ኣቢ ከምቲ ናይ prime minister መለስ ናብ ምብራቕ ገፁ እዩ ዝጥምት ዘሎ ናብ UAE ናብ ቻይና እዩ ዝጥምት ዘሎ ኣሜሪካ ግን ነቲ ኣብ ኢትዮጵያ ዝነበራ ረብሓ ይኹን ፅልዋ ብቐሊሉ ክትከስራ ይትደልን እያ ዘላ ስለዚ ኣብቲ ቦታቲ ኣሜሪካ ብኸመይ ረብሓ ተሳልጥ ነይራ ብውግእን ብዕግርግርን ብፀገማትን እዩ ስለዚ እዚ ሕጂ ንሪኦ ዘለና ኣንጻር ኤርትራ ዝግበር ዘሎ ዕንደራ ኢትዮጵያ ኣሜሪካ ፅልዋኣ ወይ ከዓ ሓይላ ኣብ ኢትዮጵያ ንኸተረጋግፅ ተኾይና ዲጋ ሰሪሓ ወይ ከዓ መንገዲ ባቡር ሰሪሓ ይኮነት ንከተረጋግፆ እንታይ ዳ ንኢትዮጵያ ኣብ ውግእ እትያ ከም ተድሕን ዘላ ኮይና ያግታቱ ከምቲ ኣብ ትግራይ ዝተገበረ ንኽጅምር ዝያዳ ድፊት ትገብር ዝነበረት ኣሜሪካ ምዃኑ እዩ ዝነግር ነቶም ተጋሩ ዝያዳ ፀቕጢ ውግእ ንኽጅምር ኩሉ እቲ ዝግበር ዝነበረ ኣጆኹም ዝብሉ ዝነበሩ ኣሜሪካ ምዃኖም እዩ ዝንገር ምክንያቱ ፖሊስናቶም ንኣብ ምእላይ ስለ ዝነበረ ድሓር እውን ነቲ ኩነታት ዘተሃዳድኡ ናይ ሰላም መንፈስ ዘስፈኑ ኮይኖም ዝመፅኻ በዓላቶም እዮም ስለዚ ውግእ ጀሚሮም ሰብ ምስ ሃለቀ ከም ረድኤት ዝህቡን ሰላም ዘምፅኡን ኮይኖም መፅኦም ኣለዉ ሕጂ እውን ተመሳሳሊ ታክቲክ እዮም ክፍትኑ ኣሜሪካ ኩሉ ግዜ ኣብዚ ቀርኒ ኣፍሪካ ናይ ኢንቨስትመንት ይኹን ናይ ዝኾነ ይኹን ፕሮጀክት ፕላን የብላን ናይ ሴኩሪቲ ፕላን እዩ ዘለዋ እሱ ድማ ሓደ ኣፅዋር ክሸይጥ እያ ትደሊ እንተደይ ሸይጣ ድማ ኣብቲ ቦታቲ ብዕግርግር እያ ከተመሓድሮ ትደሊ ንሶማል ከምኡ ንሱዳን ከምኡ ንኢትዮጵያ ከምኡ ንኤርትራ ከምኡ ወይ ብእገዳ ወይ ብዕግርግር እዩ እቲ ፖሊሲ እዚ ከዓ ኣብ ሪል ታይም ንሪኦ ኣለና ማለት እዩ great conflict between Ethiopia and Eritrea over the use of a port. If Ethiopia and its neighbors, Eritrea, Somalia, Djibouti, if these countries work together for economic growth in the region, then the geo-financial political elite loses their control over the area. So the United States, in my view, is far short of the kind of economic development credit for economic. أبوتاtka خندي زي فكروا لتاريخنا نبرق قبروا مننتنا نبرق قبروا ولا غيرنا بعد يسيروا قلب حكيمة وقحت أسير صوتات وديو جيم اوفر كفانو So ኣብዚኣ ሕጂ ሓንቲ ኣዝያ ኣገዳሲት ሓበሬታ ክንሰምዕ ኢና ንሳ ድማ ካብ ኣይ ቲንክ ምስጢራዊ ሓበሬታ ካብ ቤት ፅሕፈት ናይ ኣቢ ዝወፀ እዩ ዝበሃል እስከ ንስማዓዮ ሌትስ ጎ ሊደሬ ኒውስ ነው ከም ወትሩ ላይክ ግበሩ ፕሊዝ ሰፖርት ናትኩም ነዚ ቻነል አገዳሲ እዩ በዚህ ዝግጅታችን ከፋኖች ጋር በተከፈተው ጦርነት ዙሪያ በጠቅላይ ሚኒስትሩ የተመራው የብልጽግና የብሔራዊ ጸጥታ ካውንስል ያደረገውን ምስጢራዊ ስብሰባ አስመልክቶ የደረሰንን ጥብቅ መረጃ እናቀርብላችኋለን በቅድሚያ ይህን ጥብቅ ምስጢር በማውጣት ለህዝብ እንዲደርስ ላደረጉት ከፍተኛ ወታደራዊ የስለላ ምንጮች ከፍ ያለ ምስጋናችንን እናቀርባለን አሁን So እዚ ካብ ቤት ፅሕፈት ናይቲ ፕራይም ሚኒስተር ዝመፀ ምዃኑን ኣዝዩ ኣገዳሲ ሓበሬታ ምዃኑን ነዚ ዝሰደዱልና ድማ ምስጋና ነቕርብ ይብል ፀኒሑ ሕጂ ናብቲ ጉዳይ ንሕለፍ ወደ መረጃው እንለፍ በጠቅላይ ሚኒስትሩ ሰብሳቢነት የኦህዴድ መሩ ብልጽግና ብሔራዊ የደህንነት ምክር ቤት ወይም ካውንስል ሰሞኑን በፋኖ ውጊያ ዙሪያ ስብሰባ ተቀምጦ ከርሟል እዛ ኼባ እዚ ናሽናል ሴኩሪቲ ወይ ከዓ ውሽጣዊ ፀጥታ ናይቲ ሃገር ዝሕሉ ቶፕ ኤክስፐርትስ ናይቲ መንግስቲ ወታደራውያን ሓለፍትን መንግስታዊ ናይ ፀጥታ ኣማኸርትን ዝተሳተፉሉ ነይሩ ከፍተኛ ወታደራዊ ምንጮች ባደረሱን መረጃ መሰረት በስብሰባው ላይ የተገኙት ጠቅላይ ሚኒስትር አብይ አህመድ ምክትላቸው ደመቀ መኮንን የደህንነት አማካሪያቸው ሬድዋን ሁሴን የደህንነት ሹሙ ተመስገን ጥሩነህ የኢፌዴሪ ጦር ኢታማጆር ሹም ፊልድ ማርሻል ብርሃኑ ጁላ ምክትላቸው ጀነራል አበባው ታደሰና የፌደራል ፖሊስ ኮሚሽነሩ ደመላሽ ገብረ ሚካኤል ናቸው የጸጥታ ካውንስሉ በዚህ ወቅታዊውን የሀገሪቱን የጸጥታ ሁኔታ በገመገመበት ምስጢራዊ ስብሰባ መወያያ የሆኑት አጀንዳዎችም አንደኛ ፋኖ በዚህ ልክ ለምን ጠንክሮ ሊዋጋን ቻለ ሁለተኛ ግንባር ካሉት ጀነራሎች መካከል የተወሰኑት በጥሩ ሁኔታ ሲዋጉ ቀሪዎቹስ ለምን ተሳናቸው
ሶስተኛ በወቅታዊ የኢትዮጵያ ግጭት የኤርትራ ሚና ምን ይመስላል የሚሉት ናቸው። So abzi ከም ዝትሪዎም ዘለኹም ቶፕ ኤክስፐርትስ ናይቲ ሚሊተሪ ከምኡውን ፕራይም ሚኒስተር ምክትሉ ካልኦት ናይ ፀጥታ ኣማኸርቱን ኩሎም ሃገራዊ ድሕነትን ኣብኡ ተሳቲፎም ከም ዝነበሩ እቲ ቀንዲ ኣጀንዳ ናይቲ ኩነታት ድማ ኣብ እቲ ምስ ፋኖ ዝግበር ዘሎ ከም ትዝክርዎ ፈኪሩ እዩ ከይዱ ነይሩ ኣቢ ፋኖ ኦርጋናይዝ ዘይኮነ ከቢድ ኣፅዋራ ዘይዓተቐ ኣብ ውሽጢ 2-3 ሰሙን ከኣልዮ ይኽእል ኢሉ እምነት እዩ ነይርዎ ኣይሰለጠን ስለዚ ስለምንታይ እዩ ዝኸውን ክኢሉ ኣብቲ ወታደራዊ ዓቕምናቱ እውን ምልክት ሕቶ ክገብር ክኢሉ ልዕሊ ኩላ እታ ተገድስ ድማ እንታይ እያ ተራ መንግስቲ ኤርትራ እንታይ ክኸውን ይኽእል ምስ ፋኖ ዝብል ኣርእስቲ እውን ኣብቲ ዲስካሽን ከም ዝነበረ ዝንገር እስከ ንስማዓዮ ንእሽተይ ኩልኹም ሰምዓይ ንኽእል ኢና ሰብሳቢው አብይ አህመድ ውይይቱን ሲያስጀምሩ ምንም የተሟላ ትጥቅ የሌለውና በአግባቡ ያልተደራጀው ፋኖ ለአፍሪካ ኩራት ይሆናል ያልነውን መከላከያ ሰራዊታችንን እንዴት በዚህ መልክ ሊፈትነውና ሊገዳደረው ቻለ የሚል ቁጣ ዘል ጥያቄ ማቅረባቸውን የጠቆሙት ወታደራዊ ምንጮቹ ለጥያቄው ተሰብሳቢ ጀነራል መኮንኖቹና ፖለቲከኞቹ በየፊናቸው መልስ ነው ያሉትን መስጠታቸውን አመልክተዋል። ከፖለቲካ አመራሮቹ መካከል ምክትል ጠቅላይ ሚኒስትሩ ደመቀ መኮንን ለጥያቄው በሰጡት ምላሽ የአማራ ክልል መንግስት መዋቅር ፈርሷል፣ በተለይ የታችኛው ክፍል ከሰሜን ጎንደርና ከከፊል ደቡብ ወሎ በስተቀረ ሙሉ በሙሉ መዋቅሩ በመፍረሱና አብዛኛው 100% በሚባል ደረጃ የዞንና የወረዳ አመራሩ የፋኖ ደጋፊ በመሆኑ ሓንቲ ካብቲ ቀንዲ ኣገዳ ሕቶ ዘልዓላ ፕራይም ሚኒስተር ኣቢ ዝብልዋ ዘለዉ ንሱ ድማ ናይ ኣፍሪቃ ዝሓየለ ሰራዊት ኩርዓት ናይ ኣፍሪቃ ሰራዊት እንብሎ ሰራዊት ናትናስ ከመይ ገይሩ ብሓደ ዘይዓተቐ ምልሻ ክሳብ ሕጂ ዝኾነ ነገር ዝኹሉ ክሳራ ዝወርዶ ዘሎ ስዕረት ዘጋጥሞ ዘሎ ነዚሲ ከመይ ገይሩ ክኸውን ይኽእል ዝብል ሕቶ እዩ እቲ ምክትል ፕራይም ሚኒስተር ደመቀ ዝበሃል ከም ዝበለሰሉ ግን ሓደ ካብቲ ቀንዲ ፀገም ኮይኑ ዘሎ ወይ ከዓ ዓብይ ክስተት ተፈጢሩ ዘሎ ዳርጋ እቲ ዝበዝሐ መንግስታዊ ኣሰራርሓ ስትራክቸር ናይ መንግስቲ ኢትዮጵያ ኣብቲ ክልል ኣምሓራ ከም ዝፈረሰ ብኻልእ ዘራርባ እቲ ፌደራላዊ መንግስቲ ናቱ ናይ ምምሕዳር ዓቕሚ ኣብቲ ክልል ኣምሓራ ወዲቑ ከም ዘሎን ኣብ ዝበዝሑ ምሕዳራታት ድማ ንፋኖ ዝድግፍ መንግስቲ ከም ዘሎ ስለዚ እዚ እቲ ሓደ ክፋል እዩ እቲ መንግስቲ ናይቲ ፌደራል ኣብቲ ክልል ኣምሓራ ዘሎ ካብ ንሱ ዝቋፀሮ እቲ ፋኖ ምስ ፋኖ ዝሰርሕ ዘሎ መንግስቲ ከም ዝበዝሕ ወይ ከዓ ናቱ ናይ ፅልዋ ናይቲ ፋኖ ከም ዝብርትዕ ኣብቲ ናይ መንግስቲ ክልል ኣምሓራ እዩ ዝዛረብ ዘሎ እዛ ሓንቲ ነጥብያ እታ ካልአይቲ ዝብላ ግን ታቐንዲ ኣገዳሲት ሕጂ ስምዑ ለማቀናጀት እጅግ አስቸግሮናል ማለታቸው ተሰምተዋል። ደመቀ አክለው የክልል አመራሮች ከሚባሉትም ቀላል የማይባለው አመራር የተወያየንበትን መረጃ ሳይቀር ለፋኖ አስቀድሞ በማድረስ ትግሉን ከባድ አድርጎብናል በማለት ተናግረዋል። ከወታደራዊ አቋም አኳያ ምላሽ እንዲሰጡ የተጠየቁት ፊልድ ማርሻል ብርሃኑ ጁላና ጀነራል አበባው ታደሰ ደግሞ መከላከያ ሰራዊቱ በሚጠበቀው ልክ መዋጋት የተሳነው ከፍተኛ ቁጥር ያለው ሰራዊት በመክዳቱ ነው ብለዋል። ይሁንና አሁን ላይ የሰራዊቱ መክዳት በመጠኑም ቢሆን እየቀነሰ መጥቷል ሲሉ ማስታወቂያ ተመሳሳሊት ሕቶ ነቶም ወታደራውያን መኮንናት ሰበስልጣን ኣብ ዝሓተትሉ ድማ ወታደራዊ ለውጢ ከነምፅእ ዘይከኣልና ቀዳማይን ኣገዳስን ፀገም ኮይኑ ዘሎ እንታይ ኢሉ ክድዓት ናይ ሰራዊትና ኢሉ እዚ ከዓ ኖርማል ኮመን ሰንስ እዩ መስለኒ ህዝቢ ኣምሓራ 27% ናይቲ ህዝቢ እዩ በመንፅሩ ኣብቲ ሰራዊት ድማ ብዙሕ ህዝቢ ዘሎ ብዙሕ ሰራዊት ብዙሕ ኣባል ናይቲ ሰራዊት ዘለዎም ኣብ ሓላፍነት እውን ኣለዉ ስለዚ ኪድ ንስድራኻ ቀተል ንኣሕዋትካ ንቤተሰብካ ቀተል ትብሎ ሰራዊት ክኸይድ ኣይክእልኒ ልዕሊ ኩሉ ድማ ወላ ነቲ ዝሃብዎ ምስጢር ወይ ከዓ ነቲ ክግበር ዝተገበረ ስራሕ ኩሉ ግዜ ኣቐዲሙ ንፋኖ ብምንጋር እቲ ከዲዑ ከይዱ ምስ ፋኖ ኮይኑ ዝዋጋእ ዘሎ ብዙሕ ሰራዊት ናይ ፋኖ ኮይኑ ዘሎ ሕጂ ኣካል ሰራዊት ናይቲ ናይ ኣምሓራ ዝነበረ ናይ ፌደራል ዝነበረ እዩ እሱ ጥራይ ከይከውን ግን ኢቨን ክዋጋእ ኢሉ ዝኸይድ ዘሎ እውን ብምሉእ ልቡ ክዋጋእ ኣይደልን እዩ ስለዚ እቲ እውን ክገብርዎ ዝኽእሉ ምዃኑ እውን ኣይክተርፍን እዩ ምስ ግዜ እንድሕር ነዚ ጉዳይ ከብልዎ ኮይኖም ብተወለድቲ ናይ ደቂ ኦሮሞ ገይሮም እዮም ክዋግኡ ዘሎም ወይ ከዓ ነቶም ተወለድቲ ናይ ደቂ ኣምሓራ ካብቲ ሰራዊት ናይቲ ፌደራል ከኣልይዎም ክኽእሉ ኣለዎም ናብቲ ናይ ኣብ ክልል ኣምሓራ ንዝግበር ዘሎ ውግእ ምናልባት እዚ እቲ ስትራቴጂ ክኽተሎ ዝኽእል ኣቢ ኣይገብሮ ይገብሮ የለን እውን ክንብል ኣይንኽእል ኢና እዚ ድማ ኣብ ውሽጣዊ ዓሌትነት ናይቲ ሰራዊት ድማ ዝዓበየ ፀገም ክፈጥር እዩ ስለዚ እቶም ወታደራውያን መኮንናት ድሮ ኣብ ላዕሊ ላዕሊ ዝመፁ ዘለዉ እቶም ኣገደስቲ ተወለድቲ ናይ ኦሮሞ ምዃኖም እዩ ጉዳይ ናይ ኦሮሞን ናይ ኣምሓራን ኣበይ በፂሑ ከም ዘሎ ካልአይቲ ምስጢራዊት ሓበሬታ ወፅያ ኣላ ክልቲአን ሸር ገብረልኩም እየ ድሕሪ እዚኣ ስምዑ ሕጂ
ሻዎቻቸውን ዋቢ ያደረጉ ምላሽ መስጠታቸው ተደምጧል። ሌላው ኢታማጆር ሹሙና ምክትላቸው ያነሱት ነጥብ በግንባር ያለውም ይሁን በመምሪያዎች ተመድቦ የሚሰራው በሰራዊት ውስጥ ያለው አብዛኛው የአማራ ጀነራል የፋኖ ደጋፊ ሆኗል የሚል ነው። በውይይት የደረስንባቸው ውሳኔዎች መረጃ ሳይቀር ለፋኖ እያወጣ የሚያደርስ ጀነራል አለ በማለት የተናገሩት ኢታማጆር ሹሞቹ በግንባር ካሰማራናቸው ጀነራሎች መካከል በተገቢው መንገድ ግዳጃቸውን እየፈጸሙና እየተዋጉ ያሉት አበባው ሰይድ፣ ዘውዱ ሰጣርጌና መሐመድ ተሰማ ብቻ ናቸው ማለታቸው ተዘምቷል። أو خلاتا قصالي دماتهم عبيت وتدراويان معارك دلوم أبتي وتدرنا نا إثيوبيا ونتخونتهم تولتا محرا مسفانو قطا كم زاربو ركب كم زلوم كم بدما كم زتحبابرون كم زدناغصون از دمانت وتدراو استراتيجي نابتم فانو سلازبلو كم تزدل كتقعو كم زي كلو نكحادم بوتا نقير بنالبات اتكيلوم كي واغو يقوليام جن ابت زليوم نكتقعو جن حبريتا كم زملغون سلازي تي فدرالاو سراويت أوشتو تأجم سلزلوا كم زع عينات تأجم زلوا دما أبحروا تهدروا بدبر كيدو كسر يكلنيو كلا دما عقبنا يسراوي سلزي فلت أبي من هالبعض نتومنا يا محرا من فانو سلزين عقي خاطبلت غلمبر يكون نزي كالت أجم كله تيناي تجراي تولت بمولهم تعاليهم لهم كله وناب تجراي كيدهم كعوتاي كالون كونيرهم جن أنتو خنا ناي تجراي at least organizers خنا سراوي تنيروا مسناي فانو كتريا خلا فانو كسب كندوك عندنا تجراي كنا هو حات ويقع كنا TDF مدلاواتنا وتهدراوي كلا زنبوري كنا نيرو نزخ خمان كعوزيك على سراوي تجنزلوا ቀሪዎቹ ከፍተኛ መኮንኖች ግን እንደ ብርሃኑ ጁላ ግምገማ የሁኔታን መለወጥ የሚጠብቁ የፋኖ ደጋፊዎች ናቸው። በመሆኑ የውስጥ ችግራችንን መንጥሮ ለማውጣት መንግስት ከፋኖ አዋጊዎች በተጨማሪ የከፍተኛ መኮንኖች የስልክ ልውውጥንና እንቅስቃሴን ክትትል እንዲያደርግ ሲሉ ኢታማጆር ሹሞቹ ሐሳብ አቅርበዋል። እዚያነ እዚያ ትመስል አቢ አብ ከምዝ ኩነታት ከሎ ካል ካብ ክልል ኦሮሚያ ዝመጽ ሓበሬታ ድማ ኣሎ እዛ ካብ ክልል ኦሮሚያ መጽያ ዘላ ውሽጣዊ ጉዳይ ናይ ኢትዮጵያ እንታይ ከም ዝመስል እዛ መሰጅ እዚያ ኣብ ትዊተር ኢቨን ብእንግሊሽ ተርጉማ ንኢንተርናሽናል ኦዲየንስ ቀሪባ ኣላ እዚ ድማ ናይ ጉዳይ ናይ ኢትዮጵያ ሲሪየስ እዩ ዝበሃል ብዛዕባ መን ብዛዕባ ዛ ኣብ ታሕቲ ዘሎ ትሪእዎ ዘለኹም ፕሬዚደንት ናይ ክልል ኣምሓራ ነኖ ፕሬዚደንት ናይ ክልል ኦሮሚያ ንሱ ዝበሎ ምስጢር እዩ ጅስምዕዎ የተጻፈ መረጃ ነው ትርጉሙም አለ ይሄ ምንድነው የሚለው ላምብበው ፊት ለፊት አመሰግናለሁ ይነቃቸው ስክሪኑ ላይ እንደምታዩት በዚህ መንገድ የቀረበው መረጃ በአዳማ ከተማ ሰሞኑን የምክክር ጉባኤ ነበርና ለኦሮሞ ምሁራን እዛ ኼባ እዚ ኣብ ኣዳማ ዝበሃል ከተማ ናይ ክልል ኦሮሚያ ዝተገበረ ነቶም ምሁራትን ኤሊትን ናይ ተወለትን ናይ ደቂ ኦሮሞ ብመን ዝተገበረ ኼባ በዚ ሽመልስ ኣብዲሳ ዝበሃል ፕሬዚደንት ናይ ክልል ኦሮሚያ ዝተገበረ ኼባ ነይሩ ኣብኡ ዝተባህለ ሕጂ ስምዕዎ this is very important እዚ ድማ ኩነታት ናይ ኢትዮጵያ ናበይ ገጹ ይኸይድ ከም ዘሎ ዘብርሃልካ እዩ መጀመሪኡ ከም ዘይኮነ ሰብ እዚ ድማ ጽንዒ ኢለ ክነግረኩም እየ ፕሊስ ላይክ ግበሩ ሰፖርት ግበር ድማ ሌትስ ጎ ናው ናላቸው ምናልባት ብሩክ ሙሉን አንድ ያንብቡ ይሆን አጭር ስለሆነ አነባዋለሁ ችግር የለውም ጀምሬዋለሁ ላምብበው ምንድነው የሚለው ከህዝብ ቁጥር ጋር በተነሳው ጥያቄ አንድ እውነት ልንገራችሁ ኦሮሞ በቁጥሩ ትልቅና ሰፊ ነው ለዚህም ሰፊ መልክዓ ምድርን ሸፍኗል በስነ ተዋልዶም ከሁሉም በተሻለና በፈጠነ እየሄደ ነው ነገ ሰንታይሉ ሓደ ካብቲ እዚ ድማ ዮ አይ ቲንክ እቲ ናይ ኢትዮጵያ ጉዳይ ብከምዚ ክትርድኦ ትኽእል ኢኻ ኣብ ኢትዮጵያ ውድድር ናይ ህዝቢ ዘሎ መን እዩ ዝያዳ ዝበዝሐ ዝብል ውድድር ኣለዎም ስለዚ እዚ ሽመልስ ኣብዲሳ ዝበሃል ዘሎ ፕሬዚደንት ናይ ክልል ኦሮሞ እንታይ ብላ ኣሎ ንሕና ኦሮሞ እናበዛሕናን ቀልጢፍና እናበዛሕና ንኸይድ ዘለና ህዝቢና ዝዓበና ህዝቢ ጥራይ ዘይኮናስ ቀልጢፍና እናተባዛሕና ዝኸይድ ዘለና ህዝቢና እዚ ድማ ንዓና ዝዓበየ ኣድቫንቴጅ ክበና ኢቨን ዲሞክራሲ እንተኮይኑ እዚ ኻ እንታይ ዝገብር ዋላ እታ ሃገር ከም ዘላታ ኢትዮጵያ እንተቐፂላ ከም ዲሞክራሲያዊት ሃገር ኦሮሞ ሙሉእ ዓብላልነት ክህልዎ ስለ ዝኾነ እቲ ዲሞክራሲ ናቶም ብኤትኒክ ብብሄር ስለ ዝኾነ ስለዚ እንታይ ይብላ ኣሎ ኣምሓራ ግን እቲ ካልኣይ ድሕሬና ዘሎ ኣምሓራ ምሳና ክቕፅል ኣይክእልን እዩ ንትግራይ ክንደይ ህዝቢ መይትዎም ኣብ ጥሜት ኣለው ክባዝሑ ይክእሉን እዮም ፅንሄ ለናይ ትግራይ ጉዳይ ከምፃልኩም እየ ሰለስቲኡ ኩነታት ዘተሓሓዘ ሓበሬታ እዩ ዘለኒ ስለዚ ናይ ኦሮሞ ናይ ኣምሓራ ድማ ኣብ ውግእ ኢናዮም ስለ ዘለና ክባዝሑ ይኮኑን ንሕና ግን እናተበዛሕና ንኸይድ ኣለና ሕሰብወቲ ሕማቕ ኣተሓሳስባ ናይዚ ሕብረተሰብ እዚ ከምዚ ዓይነት ሕብረተሰብ ዘሎ ፕሬዚደንት ናይ ክልል ኢኹም ዝብል ዘሎ ስለዚ እቲ ኣጀንዳ ናቶም ክሳብ ክንደይ ዴንጀረስ ምዃኑ ኩነታት ሕድ ኣብ ኢትዮጵያ እንተጀሚሩ ክሳብ ክንደይ ሓደገኛ ክኸውን ከም ዝኽእል
ኢሎም ኢንተርናሽናል ተዓዘብቲ ዝዛረብዎ ካብ ዜሮ ተበጊሶም አይኮኑም። ሀገሩን በእጁ ለማድረግ ግዙፍ ሆኖ እየሄደ ነው። እንደምታውቁት ዋናው ተገዳዳሪያችን የአማራ ህዝብ በጦርነት ውስጥ ነው። የስነ ተዋልዶ ፍጥነትም ከሀገሪቱ ህዝቦች ሁሉ ያነሰ እየሆነ ነው። በቀጣይ አጭር ዓመታት ከሁለተኝነት ወደ አናሳዎች ተርታ ይወርዳል። አሁን በጥባጩ ክልል አዲስ ነፍጠኛ አይወልድም። የቆዩትንም እየተወጋናቸው ነው። ሰንታይ ብላሎ እቲ ቀንዲ መከራኸርትና ዝኾነ ክልል እቲ ህዝቢ መሓራ ዝኾነ ኣብ ውግን ዕግርግርን ስለ ዘሎ ሓደ ብዙሕ ክወልድ ኣይኮነን። ጥሜቱን ኣሎ ሞቱን ኣሎ ብውግ እውን ይቃተሉ ስለ ዘለው ስለዚ እቲ ህዝቢ ክመውት እዩ። ኣብ ውግን ዕግርግርን ድማ ከምቲ ዝድላ ይባዛሕን እዩ። ካልኣይ ደረጃ ዘይኮነስ ታሕቲ ገፁ ክወርድ ክኽእል ኣሎ ከይቀናቐነና። ኢማጂን ረይዎ ክሳዕ ክንደይ ዴንጀረስ ጌም ምዃኑ እዚ ዝዛረቦ ዘሎ እዩ። እቲ ክዛረቦ ዘይክእል ግን ዝገብርዎ ዘለዎ ክኸውን ዝኽእል ምዚ ሓሳብ እንታይ እዩ? ናምሓሩ ምጽናት ንዓታቶም ረብሓይ ማለት እኮ ምክንያቱ እቲ ውድድር ናይ ቁፅሪ እንድሕሪ ኮይኑ ንሕና እናተባዛሕና ንከይድ ኣለና። ንስኻ ክትበዝሕ ድሕሪ ኮይንካ ምክንያቱ ብሓይሊ ከተባዛሕ ኣይትኽእልኒ ኢኻ ትሰብ እንታኻ ክትገብር ግን ትኽእል ብሓይሊ ነቲ ተፃራሪናትካ ተጥፍኦ ተቐትሎ ተዳኽሞ። ስለዚ ከም ስደድን ከም ዝመውትን ከም ዘይፋረን ክትገብሮ ትኽእል። እዚ ዓይነት ኣተሓሳስባ ድማ ሓደገኛ ኣተሓሳስባ እዩ። ንስማዓያ እዚኣ ውራይሎም ብእንግሊሽ ተርጊሞማ ናብ ኢንተርናሽናል ኦዲየንስ ሼር ገብርዋ ኣለዉ። እነሱም የጊዜ ጉዳይ ነው እንጂ ይጠፋሉ። በቃ ምን አለፋችሁ ነፍጠኛውን እንደ ኛንጋቶምና የም ብሔረሰብ አናሳ ነው የምናደርገው። ጦርነቱም ባጭር ስለማይቆም በክልሉ አስከፊ ወባ ወረርሽኝና ረሃብ ይነሳል። ያኔ እኛ ቆሞ ማየት ብቻ ነው የሚጠበቅብን። ኦሮሞን ሳያስፈቅድና እኛ ሳንፈቅድ ስንዴም ይሁን መድኃኒት ወደ ባህር ዳርና ጎንደር የሚያደርስ ማንም የውጭም ሆነ የውስጥ ኃይል ስለሌለ የሚያድናቸው አይኖርም። የኦሮሞ ስነ ተዋልዶ ግን እጅግ በተፋጠነና በተደገፈ መንገድ የሚቀጥል ይሆናል። ስለዚህ ያነሳችሁት ጥያቄ ከእውነታው ውጭ ነው ይላል። ሰምዖለኹም እንታይ ይብላ ኣሎ? ስለዚ ቀንዲ ከማን ኣብዚያ ረሲዓልኩም ፀኒሐ ህዝቢ ኣምሓራ ንኸይባዛሕ ህዝቢ ትግራይ ንኸይባዛሕ ውራይሎም ከም ዝሰርሕሉ ዘለው ናይ ሰሜን ህዝቢ ክልትዩ ጥቃጥቃ እዩ ዝብል እምነት ኣለዎም ኦሮሞ። ኣምሓራን ተጋሩን ክልትዮም እዚኦም ህዝቢ ናይ ሰሜን ህዝቢ እዮም ዝብልዎም ሶም እዚኦም ህዝቢ እዚኣቶም ድማ ሓያላት ኣብ ፖለቲካ ድማ ዓብ ፅልዋ ዝነበሮም ስለ ዝኾኑ ንክልትዮም ከዳኽሞም እቲ ዕላማ። ንተጋሩ ብምንታይ ኣዳኺሞሞም ቀንዲ ብምንታይ ከም ዘዳኽሞም ረኣዩ ክምለሳይ ናዛ ቪድዮ እዚኣ ናብ ትግራይ እንታይ ኣጋጢሙሎ ናይ ኣምሓራ ድማ ከም ፃልኩም ይረኣይዎ። ኣብ ትግራይ ኣብ ገለ ክፋል ናይ ትግራይ ዲቕ ዝበለ ጥሜት ብርቱዕ ዝኾነ ጥሜት ሓደገኛ ዝኾነ ጥሜት ኣጋጢሙሎ። እዚ ጥሜት እዚ ከም ኣካል ናይቲ ስትራቴጂ ናይ ኣቢ ክኸውን ይኽእል እዩ። ናይቲ ኦሮሙና ዝበሃል ዘሎ ፖሊሲ ናቶም እቲ ህዝቢ ንኸይባዛሕ ከም ዘለዎ ንኽዳኸም ትውራይሎም ዓሊሞሞ ዘለው። መብዛሕትኡ ግዜ ተጋሩ ግን ናብ መንገጾም ዕላማ ናቶም መን ከም ዝገይሩ ዝብሉ 10 ግዜ ናብ ኤርትራውያን እዮም። እቲ ስትራቴጂ ግን ብካልኦት ከም ዝዝረብ ዘሎ ንምንታይ ከም ዝኸውን ዘሎ ብዘይናትና ፍቓድ ብዘይናትና ድሌት ዝኾነ ይኹን ዓለም ለኻዊ ሕጊ እውን እንተኾነ መግቢ ንሰሜን ንክልል ኣምሓራ ክሰድድ ኣይኮነን ንክልል ትግራይ ክሰድድ ኣይኮነን እቲ ዕላማ። ኣብ ዝሓለፈ ግዜ ኩናት ካብቲ ናይ ትግራይ ኩናት ዝጅምር ጠቕላላ መግቢ ከምዘይኣቱ ብምግቢ ገይሩ ዝቆፅዖም ዝነበረ ኣቢዩ ኣንፃሩ ግን ክሳዕ ክንዱ ምረት ዘለዎ ዘረባ ክዛረበ ኣይተሰምዖምን ኢኻ ተጋሩ ኩሉ ግዜ ኣንፃር ህዝቢ ኤርትራ ጥራይ ኣንፃር ኣብ ኤርትራ ዘሎ መንግስቲ ጥራይ እዮም ዛረቡ። እዚ ግን ንስማዓዮ እሱ ጥራይ ግን ኣይኮነን እቲ ጉዳይ ኣብዚ እውን ረኣዩ ላዕሊ ስካዕታቲ ዳረጋ ካብ ላዕሊ ስካዕታቲ ካብ ክልል ጀሚርካ ክሳብ ጣብያ ዝርከቡ ብዙሓት ሰረቕቲ እቲ ቤት ፍርዲ ምስቶም ሰረቕቲ ክተሓዋወሩ እንታይ ንግበር ኢሎም ፖሊስ ምስ ሓተቱኒ ናይ ፍርዲ ቤት ትእዛዝ ከም ትእዛዝ ይትቁፀርዎ ሞ ክትገብርዎ ዝግበአኩም ንግበሩ። ሕጊ ተማሂረ ሕጊ ምህር ነይረ። በየካምፑ ተርበዋል። አዎ ተርበዋል። ይህንን ለሚሰማ ሁሉ አንድ ቀላል ነገር ብቻ እንጠይቅ። እኔ ስሜ መሐመድ ጅጉ ይባላል። የምንፈልገው ምግብ ነው። ምግብም ትምህርትም እንድመጣልን እንፈልጋለን። ታንባላ መቼም አንኖርም።
سنتاينا نرزلنا بتمرتي أداخيمهم تمرتها بأمحارة كلها أمحارة مبزحته تطويل اللعجي أب تجراي نخندي عمتها قلعي تمهرون تمرت تطويل نيرو تميت نريوا أب تجراي أبزح حلفه وان كندي سب أشحاء مايت أشحاء سبات بتميت كم استجودة يزنجر مغنياتو نخلت عمت مدهانيتا ياتو مقبا ياتو زخوني يخون إلكتريك جلملا كل تطويل نيرو التهزبد ما أبجاف بعصوا كابت بوج زي سنف بعصوا زموتو قال عن سبيتن بزوحي نيرو الزق تبصصالي استراتيجي دما أبا محران تقاملو لنا سلازي نخلط يونايتد حزب سمين اتم إليت ناي أورومو كم استراتيجي حزام نخت أمن أبدرك نخاتون بتماساسالي جن جيتا جورا داون بالنيرو نت مجمريا زا تواخلي أكندنا تتموي حزب زبوه من سريغوه مرحتناتنا كادرتاتنا نتخلي أبكالا انترفيوون شعبيا كابد سرقو معريو ناتنا كادرتا سرقو من دحري لوكا مبزحت بعلمكم سرقوا كلهم بعلمكم سرقوا يا مغنياتو كله بعلنا سرقنا انتيلو جول سلازاتو سلاز انتينا نرجع لنا التي الليت نايتي اورومو دينجرس جيم انصار تزبي افتقراي زلو قدم حجي دما ابا محرا زلو يختل نرلنا التزب دما قداي كوينلو نساتهم دما كل تزلت ادلات تقيبم ابتمرتي ابتي قطبا ابكالو كله صلوانا غبري خدلو وتهدرا وحيل فلوي سلطانا يقبرلو بزح سراويت يسلطنو له كباب 3 مليون حزب كمل شاغيرو ما بدي سابا غيرو مالو زياتا نايت كللنا يا اديس ابا مراحيت زبلتيو كال حزب كال سراويت دما ناي اورومو تراي او وشت كل اورومو برتو زخونه وتهدراو سلطانا يقبرلو ስለዚህ اورومو ريدي سلطان كال ناتوم بوليتيكانيا بسعود عرب كم زبلو نتا ኢትዮጵያ ዝባል ንረብሓ اورومو ከም ትከውን ጌርና ዲኮንስትራክት ክንገብራለና نتي أوروم نتا أمحرا نتا إثيوبيا تبهال أداخيمنا نتا أوروم زبار ريكونستراكت نقبرلنا كان العلولنا زبل استراتيجي كم زنبرم رينا لنا الزن ود الزني من البعض نشتي كنسم أمز زارب وزلو تما تغني حنا قميتي مويتني أسم بالغني خبيها يجن بيتها ما تقمني حنا خلت أبينا نبلع كنشتي خلي بالي أنا وتعرف كلن ينبتاي توطق على ينبتا مقبل علينا أزي مسألة السيتويشن أبزو خينكا تمالي انتاين زرب نيرو بزعبا وق نحنا خمسدو وق حدا قنيا مخانو كاب مجمريو زباس حسب زوي أنا دما وق مفتحي كونن بوق لو تيمتسني سلامي مفتح زمتي لنا نيرنا انتخونا حجبون التهزبي كرهولو زخلنا بهزبي سلام نخورد ازيز رغبو زولو زهزبي أبزخوني يخون زولو هزبك تأما هيدلني هاني بستخالة أملاخ مرهو يكبرلو تمالي ترديت كعطينا USA كعطي بحال نيرو انتا خوينا بزهزب زي بس حقن ناي بحق تحزن اوف كورس انت متيون كم زاغيتاچو ردا خبلاصنه سرقس لزلو نابتي مسكين حزب ايبصني لعل سكعتاتي كاب كل جميرخا كساب طابيا زركو بزحت سرقتي تبيت فردي استم سرقتي كتحاورفت سو تاي نغور يلون بوليس مسحاتتني اي فرد بيت تزاز كم زبالكم تسرقس بحال كساب زلو دما اي كعوتا كاني حجي نابي كنسغرينا قدمنا بكل مسكارنا نزيا نسمعمو أبتا نيكست توبيك ناتي بزعبا إيرتراي كهون ناباكن سجرينا نفسي وكف مدرس ناتو قرصنا فتره واقع فيلونا نيو ببترا ببرك كتصبا صباي بوين حساب كورارب براما لو تاريخ يغدو ولا يغدو هجري سوك نيكست زينا ناتي مجمريا بزعبا زنا يوغندا قد مخانو نزك نرك جميرة دليل له أب أوغندا بزعبانا إرتراويان أقدر أسمع بالي نرتني وتي كنيت مالي دي كنت مالي من الباتريخ مخت كونت خليهم هذا أبي هوسبيتال تمريق الله بوغندا بنا إرتراويان زوم ميديكال سنترز بحال إرتراويان بحر قينوم I think بحر قينوم زجبر وين مثلاً زه هوسبيتال زدما أب أوغندا بزح حزب سلازلنا نعاتاتهم تخكلنيا كنكن كجبر زغل بإرتراويان زيجاتات زتخفته نسأجمنا إرتراويان نمخفات زجبر زلوا سلزقونه بسب مويا حكمنا أبو غاندا زتمسرته ما أكلت عنا زوم زبهال كاب درجة كلينيك ناب هوسبيتال درجة بمسجارو كم تسجعرن نتنايت مسجعر دما
ممرقتا خمسة جبرنا نرجع لنا سلزي زي هوسبيتال زي نزبي عبي طقمك هبز خل مخانو أمبولانساتون قال مليون زمالة تخكلنيا هوسبيتال كوين خمسة لين نرجع لنا بتعمي دزبلن زحقسن زينايو مخنياتو إيرتراويان أبتزلو وعدي من البعض كم أب أفريقيا تصديدو مزلو تخكلنيا حكمنا وكن كرهبو سلازي يقولوا نعو كرهبو لزخولو من قدي بمفتارو صبغ يسمعنا مالتيو إيرتراويان دما نتنا زي تبقسو وسيدوم كم زعينت حكمنا كخفتو بمخالهم نتشجرنا بعلهم سقمت وسيدوم كفتحوا بمخالهم دس بليو انكو حقوسكم نتوم نزي زسرحون نابزي زبصحوون كبلي دلي عينو انتاي كم تحسب زلهم برقص ازي مسل هوسبيتالسي سلمنتاي ابعدنا زي كونه كم تبل رقصنيا زخونه إيرتراوي اب زخونه بوتا كمرق طريقهم بيت عرسان كمرق طريقه حكمنا كمرق طريقه صنعين لاون كرينا بيت مرت كمرق طريقه تكال نا الكتريك ساعات زمنچو كمرق طريقه كالا عينه تكالات كمرق اب كالا هاجر سميكا of course بوشتها سلمنتاي زاب عدنا كون زي كاله why is investment زي كاب هاجرنا ناف كالوت هاجرات زوص زلو سلمنتاي كم زي عينه عدلات كندز عينه كابيتال نا إيرتراويان اب كالوت هاجرات زوص زلو زبل حساب كم زمص رغصنيا سترايغنا يكون نابزون بتمساسال ابزن ريو زلنا حدا بيت تمرتيو اب انغولا نا إيرتراويان بيت تمرت ابن مسرت اوريدوم الله سلازي بنا إيرترا كاريكلم نيرتراويان عاوزلو قلعو بحلومن قانقواتاتومن تاريخومن كبرتاتومن كالهزبومن زفلطلو زمهارولون بيت تمرتي غفاتالو زدما نتي حبرتسب ابزلو وهليو بحلو عقبن كخيد كم حبرتسب قصالنتو نكوحس عبي استواصو كلو زخلي بفلاي بيت تمرتي انتس فول تايم تمرتي انتس ناي كفيلاو تمرتي زب ازي اگداسنا زلويو سلازي الزون حدا عبي تبقسو يريو كندمتا إيرتراوي اب انغولا الله سلازي بتحدد حقوس حزبي تخكلنيا سيرفيس بحالون كبرتاتو نكعقب عدل كواب بمركابو غونو ግን ابزح انت ارتيكل وصي انيرا نزيا كنريا دليلو እዚ ድማ ዩጋንዳ ንኣብነት ከም ሃገር አንተ ብፍላይ መራሕና ዩጋንዳ ነዊሕ ዓመት ኣብ ስልጣን ፀንሐ ዩዌሪ ሙሴቪኒ ኣብ ዝዋን እዚ ኣሜሪካ እገዳ ጌራ ትላላ ካብቲ ጎዋ ዝበሃል ናይ ንግዲ እውን ፀንፂላቶም ኣላ ብሰንኪቲ ናይ ግብረ ሰዶማውነት ገለመለ እንተኾነ ገንዘብ እውን እቲ ዝሕብዎም ዝነበሩ ሓገዛት ጠጠው ኣቢሎምሎም ኣለው እገዳውን ኣውጆምሎም ኣለው ገለ ክፋል እንታይ ግን ዝብል ስትራቴጂ ኣውፅቲ ፕሬዝዳንት ኣብ ዝዋን እዚ ምናልባት ኣሜሪካን ጻዓዱን ገንዘብኩም ከተውፅዎ ትኽእሉ ኢኹም ነቲ ገንዘብቲ ግን ብናይ ኣፍሪካ ኢንቨስትመንት ክንትክኦ ክንፅዕሪና ስለዚ ሓደ ካብኡ ድማ ናይ ኤርትራውያን ኢንቨስተርስ ወይ ከዓ ኤርትራውያን ሰብራ ኣስማል ኢንቨስት ንክገብሩ ፍሉይ ዕድል ክወሃቦም ከም ዘለዎ ከምዚ ዓይነት ሓበሬታ ክትርኢ ከለኻ ኣብ ኣፍሪካ ብምዃኑ ትሕጎስ ከምዚ ዓይነት ሓበሬታ ድማ ካብ ኤርትራ ንፅበዮ ሰብ ኣብ ዓዱ ኢንቨስት ክገብር ኣለዎ ድሕሪ ክትብል ኮይንካ you have to communicate it properly ከምዚ ጌርካ ኣብ ዝራእይዎ ሕጂ እንታይ ክትርኢ ኢኹም ናይ ኤርትራውያን ዓዲሞም ጥራይ ዘይኮነስ ምክትል ናይቲ ፕሬዚደንት ካብቲ ፕሬዚደንታል ኦፊስ ማለት እዩ ከይዶም ኣኼባ ምስቶም ኤርትራውያን ተኣኪቦም ንኤርትራውያን ኢንቨስት ንክገብሩ ከሳልጥ ዝኽእል ዝበልዎ ሓበሬታ እዮም ቀሪቦም ዘለዉ ከምኡውን ኦፊስ ስፔሻሊ ነቶም ኤርትራውያን ኢንቨስት ንክገብሩ ትሓግዞም ዝኽእል ፕላትፎርም ክዳሎ ከም ዘለዎ በቃታ ድማ ኣብኡ ንክዋሱ ዕድል ክቦም ዝኽእል ኩነታት እውን ክህሉ ከም ዝኽእል እዮም ዝነግሩ ዘለዉ so I think there was one thing ኣብዚ ሃንትሪየ ነይረ ኣብዚ ፓራግራፍ እዚኣ እንተሪኹማ እንታይ ይብላ ኣሎ posting okay ኣብ ታሕቲ ታሪኻ እንታይ ከቆሙ pointing out that forming an Eritrean Ugandan center which will act as a stop go measure to some of the issues that could hinder Eritrean investment in the country. So the center will also house cultural artifacts. The minister said her office is open to the Eritrean investors who plan to put their money in Kampala. The senior presidential advisor on diaspora affairs, Ambassador Dada Tonteblalo, ንኤርትራውያን ብፍሉይ ኢንቨስት ንክገብሩ ክሕግዞም ዝኽእል ሓደ ኦፊስ ጌርና ኩሉ ትዘልዮም ሕቶታትን ንዓታቶም ከድሊ ዝኽእል ሓበሬታ ብቐጥታ ካብኡ ረኺቦም ኢንቨስት ንክገብሩ ከነሳልጠሎም ኢና ምስ ታሪኾምን ንባህሎምን ዘንፀባርቕ እውን ከምኡ ዘግየፀ ክንገብሮ ኢና እናበሉ ይዛረቡ ኣለዉ ከምዚ ዓይነት ኢንቪቴሽን ፎር ኢንቨስትመንት ኣብ ሩዋንዳ ተመሳሳሊ ኣሎ ኣብ ኣንጎላ ክንደይ ኤርትራዊ ኢንቨስት ገይሩ ኣሎ ግን ከምዚ ዓይነት ዕድላት እንድሕር ኮይንካ ነቲ ኣፍሪካ ነቲ ኤርትራዊ ኢንቨስት ዝገብር ዘለዎን ዓብ ዕድል ክፈጥር ይኽእል
كابز دما منجست إيرتران ترى يكون استخالك سحب النهر خوينو عدلات فتر كخلاله كومينيكيت كجبر كخلاله سؤالك هذا سب كم زيلو كم تتبعيلو يتوقم زي كوينو كذا يكون سي أسألنا بزلوا من قدي سبيشال نوع كيتر كجبر زغل updated information زلوا ويب سايت هنيسكا أبت ويب سايت دما تحبريتها كوتس خلاله step by step زين كندز وصلنا بالكادما نتسب كومينيكيت كجبر لك بروموت كجبر خلاله ادفرتايز كجبر لك خلاله سبعتنا كتسحب تعرفينك سلازي أوغندا بزح كابيتال نيرتراين زفصلا زل عديا مزنا إثيوبيا عندراز قبروا زلوا كنا تقدمه زبالة عدل نعتاتهم كفتر كم زخل يزر داكا مغنياتو إذا كم زي لخلو كمل ساينا زيا إثيوبيا وين تايب للوسكة إذا خطفلت ولا كم فيلا بإثيوبيا كوفي الكازل لغا وين أبي إثيوبيا مدب زلكا أزيا سمعوا حنت فيديو سريع ما زلوا إنيو بوردر سميل أند ليلا هاشتاج على أهون زي كتر لاي دومينانت نجرنو عبروت ريد سي كونسل يميل على الزيوست هي هاشتاج إثيوبيا stay in your borders كميلو غير ريد سي كونسل يميلو هاشتاج عبروت يكمل على مالت استي أغيروت كل ملكت بي أيهون من البات سكرين لاي ديسبلاي ما رجعن شلال المس كتر عنده أودين إنترنال لو هن تويت ياد الربوت سنتايز بالزلو زي جبرت كي ويكان حماق هندسو سبات كم بعالز بزعق زي بزعبة إيرترا حماق دزارة بزلو سبات يوم أنت هاشتاج على بتويتر أبقالون على إثيوبيا stay in your borders إثيوبيا أبدوبكم تتقبلوا زي حجركم أي تورو زبل هاشتاج على ترديهم لهم هاشتاج ريتسي زبل على ريتسي كونسل زبل على هاشتاج إثيوبيا stay in your borders زبل كا إثيوبيا زي حجر كاي تورو زبل على نزي هاشتاج زي أنا أبي كشرف هاي فتنا له حج سمعوا كتسمبريهم أبي إثيوبيا زلهم دما زي حبريت هذه ولا قريسكم سددوا لهم يقوم الربوت አዲስ አበባ ላይ ሆኖ ነው ኢትዮጵያ ላይ ተቀምጠው አዲስ አበባ ላይ ተቀምጠው ኢትዮጵያ stay in your borders ይላሉ እነዚህ መረጃዎች ፐብሊክሊ ማየት የምንችላቸው ነገሮች ናቸው በመቀጠል አሜሪካ ነው የኢትዮጵያን ይሄን ጥያቄ የመስፋፋት የድሮ ኢምፓየር የመመለስ ነው የሚለው ነገር የሚወክለው ሃሽታግ ኢትዮጵያ stay in your borders የሚለው ሃሽታግ ቁጥር 1 ኢትዮጵያ ላይ ነው ትዊት እየተደረገበትና ዘመቻ ካምፔን እየተደረገበት ያለው እንታይ ዝብል ዘሎ እዚ ሕጂ እዚ ካምፔን እዚ ኢትዮጵያ stay in your borders ዝብል ካምፔን ነቲ ሃሽታግ ዝጥቀሙ ዘለዉ ወይ ንዑ ነቲ ኩነታት ዘወዓውዑ ዘለዉ ቀዳማይ ደረጃ ኣብ ውሽጢ ኢትዮጵያ ኣብ አዲስ አበባ ዘለዉ እዮም ይብል ኣሎ እቲ ሓደገኝነት ናቱ ኤርትራውያን ኣብ አዲስ አበባ ዘሎ ክንደይ ፐርሰንት እዮም ትዊተር ዝጥቀሙ ክንደይ ፐርሰንት እዮም ክኾኑ ዝኽእሉ ኣብ ኢትዮጵያ ኮይኖም ኢትዮጵያውያን ኢትዮጵያ stay in your borders ዝብሉ ከም ዘለዉ ከይፈለጥ ድዩ እቲ ንስኻት እሱ ዝጉስጉሶ ዘሎ ኣጀንዳ ኩሉ ኢትዮጵያዊ ዝኣመነሉ ይመስሎ ብዙሓት ኣምሓሩ ብዙሓት ካልኦት ዜጋታት እውን ኢትዮጵያ ውግእ ክጅምር የብላን stay in your borders ማለት ከዓ ውግእ ኣይትጀምር ማለት እዩ this has nothing to do ምስ ኤርትራውያን ምናልባት ነዚ ሕጂ መጀመርያ ሁን ሰማዕኩማን ክትሉ ትኽእሉ ኢኹም እዚ ሃሽታግ እዚኣ ኤርትራውያን ንትዊተር ዶሚኔት ገይሮም ሚእቲ ሽሕ ዝኸውን ህዝቢ ሲ ኩሉ ኣብ ትዊተር ኣትዩ ኢትዮጵያ stay in your borders ኢሉ ሲ ነቲ ካምፔን ዝግብሮ ዘሎ ስለምንታይ ከምኡ ዝብል ዘሎ ነቶም ኤርትራውያን ኣብ ኢትዮጵያ ዘለዉ ንምጥራዝ ወይ ከዓ ሕማቕ ፖሊስ ኣብ ልዕሊኦም ንኽወርድ ንምትብባዕ ዝጥቀምሉ ዘለዉ እዮም ኣብዚ ሓለፈ እውን ምስቲ ተሸመሲዩም ዲ ገለ ዝበሃል ኮይኖም ኤርትራውያን ኣብ ዝሰርሑ ዘለዉ ክንሰጎም ኣይኮናን ኣብ ግንባር ወሲድና ከም ዝታኮሱ ክንገብሮም ኢና ገለ እናበሉ ዝፍክሩ ዝነበሩ እሱን ሲዩም ተሸመ ዝበሃል እዮም ስለዚ ብተደጋጋሚ ፅልኢ ናይ ኤርትራውያን ኣብኡ ዘለዉ ኤርትራውያን ኣብኡ ዘለዉ መዓት ገንዘብ እዮም ኣምፂኦምልኩም ኢድዮትን ስለዝኾኑ እዚኣቶም ስቱፒድ ስለዝኾኑ ኤርትራዊ ኣብኡ ለሚኒ ይኮነን ዝነብር ዘሎ ዘይተኣደነ ገንዘብ ናይ ወፃኢ ሸርፊ ዝኣትወካ ነይሩ ካብቲ ንስኻ ኮፍ ኢልካሉ ዘለካ ንላዕሊ ናይ ኤርትራውያን ገንዘብ ኣብቲ ዓዲ ዝሰርሕ ነይሩ ዝርድኦም ተዝኸውን ነይሩ እዚኣቶም ግን ናይ ብሓቂ ናይ ኢኮኖሚ ፀገም ከም ዘለዎም ናይ ኢኮኖሚ ርዲት ከም ዘይብሎም ክንደይ ኤርትራዊ ናብቲ ሃገር ከይዱ ክንደይ ዶላራት ዝነዝሕ ነይሩ ኤርትራዊ ክልምን ዝመፀ መሲልዎም ኣብኡ ኤርትራዊ ብዙሕ ገንዘብ ኢንቨስት ዝገብር ነይሩ ኣብቲ ዓዲ ከምኡ እንድሕር ኮይንካ ግን ፀቢብ እንድሕር ኮይና ተሓሳስበካ ግን ከምዚ ጌርካ ነቲ ሰብ ኣብ ዓድኻ ከምዘይመፅእ ትገብርዎ እዚ ረባ ዝናቶም ግን ፕሊዝ ኤርትራውያን ነዚ ቻነል ትካተሉ ዘለኹም ንኢትዮጵያ ግዴታ እንተዘይብልኩም ዶንጎ ኣብ ዘኽብረካ ከይድካ ኢኻ ገንዘብካ ኢንቨስት ክትገብሮ ዘለካ ኣብ ኡጋንዳ እንታይ ንብል ፀኒና ዌልካም ቱ ኢንቨስት ዮር ማኒ ይብሉካ ኣለዉ እዚኣቶም ከ ይፍክሩልካ ኣለዉ ክንሽንክረልካ ኢና ከነጥፋእካ ኢና ኢሎም ካብ ኤርፖርት ምምፃእካ ምዚ ሕጂ ሕጊ ኣልቦነት ዘለብቲ ዓዲ ከሰራጢዩኻን ገንዘብካ ክበልዑኻ ከም ዝኽእሉን ምግንዛብ የድሊ ስለዚ ኣገዳስነት ብግዲ ናብኡ ዘኽይድ ምክንያት ዘይብልኩም ዶንጎ
بعد كينيا كوين بزي فيزا قتمصو تقولون ويلكم زبلنا زلوا بعد رواندا كوين ويلكم زي فيزا زبلنا زلوا انتي فلو الناس زلوا إذا إن إثيوبيا إرتراوي حرايتي كاب إرترا تسديدون زمات I feel sorry for them مريج أصل زي بلو and yes توم أغمز لكم هذا متخالقين زجبر يلا نيرترا خيط من لسوين متشم نيرترا من لسوهم زي تقولون رجس أنيه من البات منجستي نوعك هون زخل زخانة نجار كجبر خلاله ديل تقول كام قبل كخزارة بيتخلنيها اتهم ابو زلخم زخونه انفستمنت تجبر تكالات تجبر قالت حسب زلهم كن كمان از مسلو بليز try to use other techniques ابزوانزي هاجر كم تخدو دلا ناي ايكونومي صقم اللوا ناي بوليتيكا صقم اللوا التكوناتات ابز فيديو خنريص انا بزح ناي وشتاو صقمات اللوا اب اثيوبيا قلطيفو ناب شجر كوتي له حماقت من ايدلني انتخوني وحيد كيمته منقد وحيد صراق زبال لبا مسلانا يسدرابتنا هلونا نحو سميكم ገንዘብ እንተለኩም ናብ ካል ሀገር እንቀሳቀስዎ ምናልባት አማራጭታት ተለኩም ተገንዘብኩም ናብ ቢትኮይን ቀይርዎ ናብ ካል ኢንቨስትመንት ቀይርዎ ወላ ባ ኡጋንዳ ኸይትኩም ኩል ክንድ ገለ ነገር ግዙ አይብለኩም ያን አይ ዶንት ሪኮመንድ ኢት ንሽተ ገንዘብ አምነት ብዙ ገንዘብ ተለካ 25% ናይ ገንዘብካ ኣብ ኡጋንዳ ኢንቨስት ገበርካ ኣብ ካል ጸገም ይብሉን ግን ገለ ገንዘብ ናይ ኢንቨስትመንት ናትካ ኣብ ሴፍ ዝኾነ ኢንቨስት ግበር ወላ ከም ገንዘብ ክቕመጠልካ ዝኽእል if you have money try to diversify your money diversify ግበሮ ብዙሕነት ናይ ኢንቨስትመንት ክትከተል ኣለካ ስለዚ ገሊዩ ኣብ ክሪፕቶ ግበርዎ ገሊዩ ኣብ ስቶክ ማርኬት ግበርዎ ገሊዩ ኣብ ባንክ ከም ዶላር ወላ ከም ካረንሲ ይቀመጥ ገለ ከፋልናቱ ድማ ሓደ ርብዕናቱ ድማ ኣብ ኣፍሪካ ኢንቨስት ገበርካ ጸገም ይብልካን ከምዚ ዓይነት advice የዝባነ ከም ኤርትራዊ ኮይንካ ክትሪኦ ከለኻ ዝኾነ ይኹን nothing is safe I'm saying this again nothing is safe today ዝኾነ safe ዝባል የለን ዶላር it's not safe anymore ተርጀሙን it's not safe ምክንያቱ እዚ ኩሉ ውግእ ፕሪንት ገይሮም እዮም ዝገብርዎ ዘለዉ right now ኣብዚ ዋና ዛ ቪድዮ ክገብሮ ከለኹ ቼክ cryptocurrency bitcoin ካብ ኣብዚ ሓለፈ 3 ወርሒ 4 ወርሒ ጥራይሲ 50% no 100% ወሲኽሎ 20,000 ከሎ ኣብ ክሪፕቶ ቢትኮይን ኢንቨስት ግበሩ ብለኩም ኣለኹ ሎሚ 41,000 በፂሕሎ 20,000 ከሎ ኢንቨስት ግበሩ ኢለኩም 10,000 ኢንቨስት ትገብሩ ነርኩም ኣብዚ ዋን እዚ 20,000 ኮይኑ መሃለወ ተርጀሙ ኣለኹም ሕጂ እውን ድሕሪ 2-3 ወርሒ ወይ ድሕሪ ዓመት ምስ በልኩኹም ሓደ ዳብል ገይሩ ክጸንሕ ከም ዝኽእል ብዙሓት ክእለታት ናይ ኢኮኖሚ ይገብሩ ኣለዉ እዚ ግን ከይፈለጥኩም ከየሰውዓልኩም ከይተማሃርኩም ኣይትግበርዎ ፕሊዝ መዓልታዊ ከምዚ ኢለ ኢንቨስት ገይረ ገንዘበይ በሊዖም ትብሉን ኣለኹም እንድሕር ደይ ትፈልጡ ኮይንኩም don't do that ኣይትግበርዎ ገንዘብኩም ሒዝኩም ከበሉ if you don't know how to do it safely ብሰይፍ መንገዲ ክትገብርዎ ዘይትኽእሉ ኮይንኩም ኣይትግበሩ ገንዘብኩም ሒዝኩም ኮፍ ምባል ዓብል ቦና እዩ ዘይትፈልጦ ኣብ ዘይትፈልጦ ክትዕወት ስለ ዘይትኽእል ለሉ ኩሉ ግና ተይለበዋ እቲ ኣብ ኤርትራ ዘሎ ህዝቢ መንግስቲ ኤርትራ ብዝኾነ ይኹን መንገዲ ነታ ኣገባብ ከም ዝበሃል ኡጋንዳ ገይረን ፕሮሞት ዝገብርዎ ዘለዋ ከምኡ ስትራቴጂ ክኽተል ኣሎ በዓል ኬንያ ዝገብርዎ ዘለዋ በዓል ሩዋንዳ ዝገብርዎ ዘለዋ ናብ ካልኦት ጻዕዱ ጥራይ ዘይኮነስ ንህዝቡ ከመይ ገይሮም መፅኦም ኢንቨስት ይገብርሉ ብኸመይ መንገዲ ክገብሩ ክእሉ ኢንቨስትመንት ድማ ንረብሓ ጥራይ ኣይኮነ ነቲ ህዝቢ ከገልግሎ እንድሕር ኮይኑ እቲ ህዝቢ ኣይኖ ብዛዕባ ኢንቨስትመንት ናይ ኤርትራ ስለ ዝዛረብ ዘለኹ መዓት ፀርፊ ይወርደኒ ከም ዘሎ መዓት ምፍርራሕ ይወርደኒ ከም ዘሎ ኣብ ዩቱባት ርእይዎ 10 ግዜ ነዚ እናቆረፁ ሰራቂ ኣንታ ሌባ እዮም ዝብሉን ዘሎ ኣብዘይ ዓድኻ ኢንቨስት ግበር ንዝብል ግን የጣቅዕሉ ኣብ ዓድኻ ንህዝብኻ ጥቐም ንዝብል ግን እስኻ መታለሊ ኢኻ እስኻ ሰራቂ ኢኻ ዋይ ገንዘብካ ብኤርትራ ኢንቨስት ጌርካ እንተኸሲርካ እኮ ኣሕዋትካ እዮም ዝበልዕዎ ዘሎ ህዝብኻ እዩ ዝበልዖ ዘሎ እቲ ገንዘብካ ናብ ጅባኻ እንተደይመፅዩ ናብ ሓደ ኤርትራዊ ዝኸይድ ዘሎ at the end of the day ክትከስብ እዩ ዝግባእካ ግን እንተኸሰርካ እውን ንኣሕዋትካን ንዓድኻን ንሃገርካን እዩ ዘልምዕ ዘሎ እቲ ገንዘብ ስለዚ think about it ምናልባት ግን ከምኡ ንክንገብር እቲ መንግስቲ እውን ዓብ ሓገዝ ክገብርን ዓብ ደገፍ ክገብርን ይግባእ እናበልኩ ናይ ሎማ ኣርስታ ብዝኽውዴ ከም ወትሩ ንኩሉ ክሕግዝ ዝኽእል እዩ ዝበልኩ ሓበሬታ ክዘርጋሓልኩም ክፍትነ ንስኻትኩም ድማ ናትኩም ሰፖርት ኣይተጉድሉ ላይክ ግበሩ ሰፖርት ግበሩ ሼር ግበሩ ኣባላት ናይዚ ቻነል ኩሉ እናበልኩ ክሰናበተኩም እየ ተፅብቑ ኣብዚ እዋን እዚ ብዙሓት ባንክታት ኣብ ኣሜሪካ ኣብ ኤውሮጳ ኣብ ካልእ ኩርናዕ ናይ ዓለም ይጥፍሹን ባንክራፕት ይኾኑን ኣለዉ ስለዚ ገንዘብና ኣብ ሓደ ባንክ ዘይኮነ ኣብ ዝተፈላለየ ባንክታት ከነሰጋግሮ ይምሕፅነኩም ካልኣይ ገንዘብካ ኣብ ባንክ ወላ ብዙሕ ግበሮ ዳ እምበር ኣብኡ ኮፍ ብምባል ጥቕሚ የብሉን ስለዚ ኣብ ዝተፈላለዩ ኣሰት ክላስስ ኣብ ብርክታት ኣብ ክሪፕቶ ኣብ ካልኦት ዓይነት ከም በዓል ወርቂ እውን ኢንቨስት ክንገብሮ ክንክእል ኣለና ዳይቨርሲፊኬሽን ስለ ዘድልየና ሳልሳይ ድማ ቴክኖሎጂ እናተቐየረ ክኸይድ ከሎ ንሕና ማዕርዩ ክንስጉም ክንመሃርን ክንፈልጦን ክንብገስ ኣለና ብዙሕ ዕድላት ድማ ክኸፈቱ እዮም ንጠቀመሎም ንዑ ክሕግዝ ዝኽእል ኮርሳት ኣለና ፕሊዝ ተጠቐምሉ ውፅኢት ከምፃልኩም ድማ እዩ Thank you very much
ነፍሲ ወከፍ መድረኽ ናቱ ቁርፅና ፈጠረ ዋጋ ኺሉና እንዲሁ በብተራ በብብረ ክፀባፀባ ይጎይን ሓሳብ ከወራርበ ድራማ ኣለዎ ታሪክ ይቕዶ ዋላ የቕዶ ሃገረይ